ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 7 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፌስቲቫል ኤርትራውያን ነበርቲ ስዊዘርላንድ ብውዕውዕ መንፈስ ተኻይዱ። ቤት ትምህርቲ ስነ ኪነት ኣስመራ 143 ተምሃሮ ብሰርቲፊኬት ኣመሪቓ። ኣብ ዞባ ደቡብ ወፍሪ ክረምታዊ ልምዓት ተምሃሮ ጽቡቕ ውጽኢት ይርከቦ ኣሎ። ፕሬዚደንት ዶናልድ ትራምፕ ምስ ጸረ ኣሜሪካ ዝኾነ ፖሊሲታት ብሪክስ ኣብ ልዕሊ ዝወገና ሃገራት ተወሳኺ ቀረጽ ከም ዝውስን ኣጠንቂቑ። እስራኤል ኣብ ምብራቓውን ደቡባውን ክፋል ሊባኖስ ደብዳብ ነፈርቲ ኣካይዳ። ኣብ ቴክሳስ ተኸሲቱ ብዘሎ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 80 ክብ ከም ዝበለ ተቓሊሑ። ፌስቲቫል ኤርትራውያን ነበርቲ ስዊዘርላንድ 2025 ብ5 ሓምለ ኣብ ከተማ ዙሪኽ ብውዕውዕ መንፈስ ተኻይዱ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ። ኣዲብ ዓብዱ ከቕርቦ እዩ። እቲ ብዕዙዝ ተሳትፎ ዜጋታት ዝማዕረገ ፌስቲቫል፣ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኤርትራ ውድብ ሕቡራት ሃገራትን ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን እዩ ተኸፊቱ። ጸሓፊ ሽማግለ በዓላ ስዊዘርላንድ መንእሰይ ኤልሻዳይ መስፍን ኣብ ዘስምዖ መኽፈቲ ቃል፣ ንተሳተፍቲ ዮሃንኡ ድሕሪ ምግላጽ፣ እቲ ፌስቲቫል ዕዉት ንክኸውን ንዝጸዓቱ ካንቶናት፣ ሽማግለ በዓላት፣ ማሕበረ ኮማት፣ ውልቀ ሰባትን ትካላትን ኣመስጊኑ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራትን ኣቶ ሃብቶም ዘርኣይ ኣብ ዘካየዶ ሰሚናር፣ ኣብዚ ተሃዋሲ ፖለቲካዊ ኩነታት ዞባናን ዓለምን፣ ኤርትራ ብጉራን ፈኸራን ከይተሰናኸለት፣ ከም ወትሩ ሃገራዊ መስመር ኣጽኒዓ፣ ኣብ ዞባና ሰላምን ርግኣትን ንምስፋን ምቕሉል ኣበርክቶ ትገብር ከም ዘላ ኣብሪሁ። ኣብ ልዕሊ ኤርትራ ፖለቲካዊ ድፍኢት ዘለዎ ልሙድ ጠቐነ ይካየድ እኳ እንተሎ፣ ህዝብን መንግስትን ኤርትራ ኣብ ሃገራዊ መርሕኦም ዓሲሎም ይስዕርዎ ከም ዘለዉ ዝገለጸ ኣቶ ሃብቶም፣ ኣብ ወጻኢ ዝነብሩ ዜጋታት ሓድነቶም ኣትሪሮም ሃገራዊ ኣበርክቶኦም ከዕዝዙ ተላብዩ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብግድኡ፣ ንስኒትን ሓድነትን ኤርትራውያን ዘንጸባርቕ ዓመታዊ ሃገራዊ ምትእኽኻብ ውጽኢት ናይቲ ንኣዋርሕ ዝተኻየደ ሰፊሕ ምድላዋት ከም ዝኾነ ብምሕባር፣ ፌስቲቫል ብፍላይ ቆልዑን መንእሰያትን ባህሎምን መንነቶምን ንኽዕቅቡ ልዑል እጃም ከም ዘለዎ ገሊጹ። ኣብቲ ኣጋጣሚ ደረጃ ካንቶናት ኣብ ዓመት 2024 2025 ኣብ ማሕበረ ኮማውን ሃገራውን ዕማማት ንዝነበረ ንጡፍ ተሳትፎን ኣበርክቶን ኣፍልጦ ዝህብ ወረቐት ምስክር ተዓዲሉ። ፌስቲቫል ኤርትራውያን ነበርቲ ስዊዘርላንድ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ኣዘናጋዒ መደብ ደሚቑ ነይሩ። ኣብ ከተማ ኣስመራ እትርከብ ቤት ትምህርቲ ስነ ኪነት ኣስመራ ንክልተ ዓመት ብዓውድታት ዕርያ መኪና፣ ስነ ህንጻ፣ ስራሓት ዕንጸይቲ፣ ኤሌክትሮኒካዊ ዕዮን ኤሌክትሪሲቲን ብክልሰ ሓሳብን ግብርን ዘምሃረቶም 61 ደቂ ኣንስትዮ ዝርከቦም 143 ተምሃሮ ብ5 ሓምለ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ሰመረ ወረደ ኣብ ዘስምዖ ቃል፣ ሎሚ ዓመት ንመበል 64 ግዜኣ ተመርቕ ዘላ፣ ሎሚ ዓመት ንመበል 64 ግዜኣ ተመርቕ ከም ዘላ፣ ኣብ ውሽጢ 70 ዓመታት ድማ ልዕሊ 10,000 ሞያውያን ኣመሪቓ ናብ ስራሕ ዓለም ከም ዘዋፈረት ሓቢሮም። መንግስቲ ክገብሮ ብዝጸንሐ ገዚፍ ወፍሪ ዘመናዊ መሳርሒታት፣ መምሃሪ ንዋትን ትሕተ ቅርጽን ሳላ ዝወነነት ብቑዕ ሞያዊ ትምህርቲ ዝዓጠቐ ዜጋ ኣብ ምምልማል ዘይነዓቕ ኣበርክቶ ትገብር ከም ዘላ እውን ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ ተመረቕቲ ኣገዳስነት ቀሲሞሞ ዘለዉ ትምህርቲ ኣብ ህንጸትን ምዕባለን ሃገር ተገንዚቦም ብግብራዊ ዕዮ ከዕብይዎ ኣዘኻኺሩ። ወኪል ተመረቕቲ ድማ እታ ዕለት ካብ ተምሃሮ ናብ ሞያውያን ዝሰጋገሩላ ብምዃና ኣብ ህይወቶም ዕዙዝ ትርጉም ከም ዘለዋ ብምጥቃስ፣ ብሞያኦም ንሕብረተሰቦም ምቕሉል ኣበርክቶ ንምግባር ዘለዎም ድልውነት ኣረጋጊጹ። ኣብ መወዳእታ ልዑል ነጥቢ ንዘምጽኡ ተምሃሮ ሽልማት፣ ንመምህራንን ኮሚቴ ወለድን ድማ ናይ ምስጋና ወረቐት ተዓዲሉ። ቤት ትምህርቲ ስነ ኪነት ኣስመራ ካብ እትምስረት 10,300 ተምሃሮ ከም ዘመረቐት ሰነዳታ የነጽሩ። ቤት ትምህርቲ ሙዚቃ ኣስመራ ትማሊ 6 ሓምለ ንመበል 23 ግዜ ኣብ ዘካየደቶ ስነ ስርዓት መመረቕታ ንሰለስተ ዓመት ዘምሃረቶም ትሽዓተ ተምሃሮ ብሰርቲፊኬት ኣመሪቓ። ዳይረክተር እታ ቤት ትምህርቲ መምህር ኤልያስ ወልደገብርኤል ኣብ ዘስምዖ ቃል፣ ሙዚቃ ንብዙሕ ኣካላዊ፣ ስምዒታዊ፣ ስነ ኣእምራውን ሰብኣውን መዳያት ወዲ ሰብ ዝጸሉ፣ ከምኡውን እወታዊ ስልጣነ ሕብረተሰባት ንምቅልጣፍ ንዜጋታት ዝሃንጽ ጥበብ ምዃኑ ብምጥቃስ፣ ንዕብየቱ ውልቃውያንን መንግስታውያንን ትካላት ኣበርክቶኦም ከዕዝዙን ግቡኦም ከልዕሉን ተላብዩ። ተመረቕቲ መድረኽ ትምህርቲ ከም ዘየብቅዕ ክግንዘቡ ዘዘኻኸረ መምህር ኤልያስ፣ ኣብ ቀጻሊ ትምህርቲ ክኣምኑን ግዳይ ግጉይን ዝንቡዕን ቋንቋ ሙዚቃ ከይኮኑን ተማሕጺኑ። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ቴክኒካውን ሞያውን ትምህርትን ስልጠናን መምህር ተስፋይ ስዩም ብወገኑ፣ ቤት ትምህርቲ ሙዚቃ ኣስመራ ናይ ነዊሕ ዓመታት ተመክሮ ስለ ዘለዋ፣ ተመረቕቲ ብቑዕ ትምህርቲ ከም ዝቐሰሙ ብምጥቃስ፣ ነዚ ክውን ንምግባር ንዝጸዓሩ መምህራንን ካልኦት ኣካላትን ኣመስጊኑ። ኣብ መወዳእታ ንብሉጻት ተምሃሮ ሽልማት ክዕደል እንከሎ፣ ምሩቓት ንዝቐሰምዎ ትምህርቲ ዘንጸባርቕ መሰናድኦታት ንምርኢት ኣቕሪቦም። ኣብ ውሽጢ 3 ዓመት 26 ብደረጃን ዓይነትን ዝፈላለ ግብራውን ክልሰ ሓሳባውን ሞዱላት ከም እተምህር ቤት ትምህርቲ ሙዚቃ ኣስመራ፣ ኣብዚ እዋን እዚ 25 ናይ ቀዳማይን ካልኣይን ደረጃ፣ 27 ድማ ናይ መዳለዊ ደረጃ ዝቐስሙ ዘለዉ ብድምር 52 ተምሃሮ ኣለውዋ። ኣብ ዞባ ደቡብ ወፍሪ ክረምታዊ ልምዓት ተምሃሮ ካብ ዓመት ናብ ዓመት ጽቡቕ ውጽኢት ይርከቦ ከም ዘሎ ተገሊጹ። ወኪል ኤሪና ሸዊት ገብረብርሃን ዘዳለወቶ ጸብጻብ ይስዕብ። ኣብ 1994 ዝተኣወጀ መደብ ወፍሪ ክረምታዊ ልምዓት ተምሃሮ ኣብ ምዕቃብ ማይን ሓመድን ዘሰላሰሎ ንጥፈታት ልዑል እዩ። ኣብ ዞባ ደቡብ እውን ኣብዘን ዝሓለፋ 30 ዓመታት ዝተሰላሰለ መደብ ዕዉትን ኣድማዒ ምንባሩ እዩ ዝግለጽ። ኣብ ዞባ ደቡብ ኣብ ዝሓለፈ 10 ዓመታት ብወፍሪ ክረምታዊ ልምዓት ተምሃሮ ልዕሊ 91 ሚልዮን ናቕፋ ዝግመት ንጥፈታት ከም እተሰላሰለ ኣብ ጨንፈር ሚኒስትሪ ትምህርቲ ኣወሃሃዲ ናይቲ መደብ መምህር ፋኑስ ገዳም ገሊጹ። ካብ 2015 ክሳብ 2024 ንዝተተግበረ መደባት ኣመልኪቱ ንኤሪና ኣብ ዝሃቦ ሓበሬታ መምህር ፋኑስ፣ ኣብቲ መደብ 37 ሽሕ ተምሃሮ ከም እተሳተፉ፣ እቲ ዝዓመምዎ ስራሕ ድማ ምስራሕን ምጽጋንን ዛላታትን ከትርታትን፣ ምኹዓት ጎዳጉድን ምትካልን ምኹስኳስን ፈልስታት፣ ምርግጋጽ ድሕነት ጽርግያ፣ ከምኡውን ምጽጋን ናይ ሓመድ ጽርግያታትን ሰደቓታትን ከም ዘጠቓልል ኣብሪሁ። ካብ 2015 ስጋብ 2024 ዝገበርናዮ ወፍሪ 2 ዓመት ወፍሪ ኣይነበረን። ብዝተፈላለየ ምኽንያት፣ እታ ሓንቲ ካብኡ እታ ናይ ኮሮና ዝነበረትላ ግዜ እያ። ጠቕላላ ተምሃሮ ዝወፈሩ ኣብዚ ተሪእናዮም 36,999 ካብ ዞባና ወፊሮም። እዞም ዝወፈሩ ተምሃሮ ኸኣ ኣብ ዝተፈላለየ ንጥፈታት ይነጥፉ ነይሮም። ገለ ንምጥቃስ ካብኡ እንተ ኢልና፣ ቅናታዊ ዛላ ኣብ ምስራሕ፣ ንኣብነት ኣብዚ ውሽጢ 10 ዓመት ዝተሰርሐ ቅናታዊ ዛላ ተሪእናዮ 3,517,162 ሜትር። ከምዚ እንዳበልና ናይ ኩሉ ንጥፈታት ክረአ ይኽእል እዩ። ቅናታዊ ዛላ ምጽጋን ኣሎ፣ ምስኡ ከትሪ ምስራሕ ኣሎ፣ ከትሪ ምጽጋን፣ ፈልሲ ጉድጓድ ምኹዓት፣ ፈልሲ ገረብ ምትካል። ንኣብነት ፈልሲ ገረብ ምትካል እንድሕር ርኢና ከባቢ 1,097,529 ዝኣክል ፈልሲ ገረብ ተተኺሉ ኣሎ። ኣብዘን ዝተጠቕሳ 10 ዓመታት ካብ ዝተተኽለ ፈልስታት ኣግራብ እቲ 75 ሚእታዊት ከም ዝጸደቐ እውን ኣነጺሩ። ጎኒ ጎኒ እዚ ብኣካልን ኣእምሮን ዝበሰለን ዝደልደለን መንእሰይ ምፍራይ፣ ኣብ መንእሰያት ናይ ስራሕ ዲስፕሊን ምኹስኳስ፣ ኣብ ሃገራዊ ልምዓት እጃሞም ከም ዘበርክቱ ምግባር፣ ከምኡውን ብክልሰ ሓሳብ ንዝተምሃርዎ ኣብ ግብሪ ምትርጓም ገለ ካብ ዕላማታት እቲ መደብ ከም ዝኾነ መምህር ፋኑስ ብተወሳኺ ሓቢሩ። እቲ ወፍሪ ዝበዝሕ ግዜ ካብ ሰዓት 7 ስጋብ ፋዱስ ወይ ከዓ 6 ጀሚሮም እውን 11 እቲ ዝተዋህቦም ስራሕ ሰሪሖም ክኸዱ ኣለዎም። ሕጂ እዚ ልዑል ዲሲፕሊን የድልዮ እዩ። ኣብዚ ዝረአ ናይ ተምሃሮ ዲሲፕሊን ከዓ ኣብታ ዝተባህልዋ ሰዓት ይመፁ እሞ እተን ዝተዋህቦም ስራሕ ከዓ ብፅፉፍ ሰሪሖም ይኸዱ። ነንሕድሕዶም ይተሓጋገዙ እዮም። እዚ ምትሕግጋዝ እዚ ከዓ መጨረሽኡ ፍቕሪ ይፈጥር ማለት እዩ፣ ሌላ ይፈጥር። ብፍላይ ካብ ዝተፈላለዩ ኣብያተ ትምህርቲ እንድሕር መፂኦም ከዓ ፅቡቕ ናይ ሌላ ዕድል ይፈጥረሎም። ነቲ ዝመፅእ ህይወቶም እውን እቲ ዓንኬል ናይ ሌላኦም እንዳዓበየ ይኸይድ። ተምሃሮ ካልኣይ ደረጃ ኣብ ከባቢኦም ዝሳተፍዎ ወፍሪ ተምሃሮ ንልምዓት ኣብ 1994 ዝጀመረ ሃገራዊ መደብ እዩ። እዚ መደብ ተምሃሮ ኪኖ ዘሰላስልዎ ሃገራዊ መደብ ናይ ስራሕ ባህሪ ንኸጥርዩን ኣብ ንሓድሕዶም ፍቕርን ምትሕግጋዝን ንኸዕብዩ ሓጋዚ እዩ። ንወፋሮ መደብ ክረምታዊ ልምዓት ተምሃሮ 2025 ሰናይ ክራማትን ናይ ስራሕ ግዜን ንምነ። ካብ ኣገልግሎት ዜና ዞባ ደቡብ ሸዊት ገብረብርሃን እየ ካብ መንደፈራ። ኣብ ንኡስ ዞባ ድባርዋ ብማሕበር ተጠርኒፎም ኣብ ምርባሕ ንህቢ ዝነጥፉ ዘለዉ ሓረስቶት እቶታውነት መዓር ንምስሳን ኣብ 2024 ንዘሰላስልዎ ንጥፈታትን ዝተረኽበ ውጽኢትን ገምጊሞም። ብ4 ሓምለ ኣብ ዘካየድዎ ኣኼባ ኣቦ ወንበር ማሕበር ምርባሕ ንህቢ ፍረ ሃገር ኣቶ ዮሴፍ ገብረትንሳኤ 1250 ዘመናዊ ቆፎታት፣ 141 ባህላዊ ቆፎታት፣ 29 ድማ ጋብላዊ ቆፎታት ብድምር 1420 ቆፎታት ንህቢ ብኣባላት ማሕበር ከም ዝውነን ብምጥቃስ፣ ምስ ናይ ዝሓለፈ ዓመት ክነጻጸር እንከሎ ዕቤት ከም ዘርኣየ ገሊጹ። ኣቶ ዮሴፍ ኣስዒቡ ምህርቶም ብርትዓዊ ዋጋ ናብ ህዝቢ ብቐጥታ ንምሻጥ ኣብ ከተማ ድባርዋ መሸጣ ቦታ ክፍቀደሎም ሓቲቱ። ኣብ ቤት ጽሕፈት ሕርሻ ንኡስ ዞባ ድባርዋ ክኢላ ምርባሕ ንህቢ ወይዘሮ ኢየሩሳሌም ኪዳነ ብወገና እቲ ንኡስ ዞባ ንምርባሕ ንህቢ ምቹእ ብምዃኑ ሓረስቶት ነቲ ጸጋታት ብግቡእ ክጥቀምሉ ድሕሪ ምዝኽኻር ብወገን ሚኒስትሪ ሕርሻ ዘድሊ ምድግጋፍ ከም ዝግበረሎም ኣረጋጊጻ። ኣብቲ ኣጋጣሚ ኣብ ንጥፈታት ምርባሕ ንህቢ ዝሕግዝ ናውቲ ብስማዊ ክፍሊት ንኣባላት ማሕበር ተዓዲሉ። ኣብ ንኡስ ዞባ ድባርዋ ዝነጥፍ ማሕበር ኣርባሕቲ ንህቢ ፍረ ሃገር 94 ኣባላት ዝሓቖፈ ኮይኑ ኣብ 2017 ዝተመስረተ እዩ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ኢና ክንምለስ። ምሳና ጽንሑ። ፕሬዚደንት ኣሜሪካ ዶናልድ ትራምፕ ምስ ጸረ ኣሜሪካ ዝኾነ ፖሊሲታት ብሪክስ ኣብ ልዕሊ ዝወገናን ዝድግፋን ሃገራት 10 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ ሒደት ሰዓታት ድሕሪ እቲ ብ6ን 7ን ሓምለ ኣብ ከተማ ሪዮ ዲ ጄኔሮ ብራዚል ዝተኻየደ ዋዕላ መራሕቲ ውድብ ብሪክስ ምዝዛሙ እዩ። እቲ ዋዕላ ኣብ ዘውፅኦ ሓባራዊ ኣዋጅ ንኣሜሪካ ብቐጥታ ከይጠቐሰ ንበይናውን ብዘይኣፈላላይን ዝውሰድ ንግዳዊ ስጉምታትን ዝውሰን ቀረጽን ብትሪ ኮኒኑ። ሓያሎ ሃገራት ናብዚ ብህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ብራዚልን ሪፓብሊክ ደቡብ ኣፍሪቃን ዝተመስረተ ውድብ ብሪክስ ንምጽንባር ተገዳስነት ኣሕዲረን እኳ እንተለዋ፣ ኣብ ኣገደስቲ ጂኦፖለቲካዊ ጉዳያት ኣብ መንጎ ኣባል ሃገራት ዘሎ ፍልልይ ሰፊሕ ብምዃኑ፣ እቲ ውድብ ጽልዋ ዘለዎ ውሁድ ዓለማዊ ቀጽሪ ኣብ ምፍጣር ኣድማዕነቱ ትሑት ከም ዝኾነ እዮም ምስቲ ጉዳይ ቅርበት ዘለዎም ወገናት ዝገልጹ። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ዶናልድ ትራምፕ ንጉዳይ ቀረጽን ንግዳዊ ስምምዓትን ዝምልከት ናይ መጀመርታ ደብዳቤታት ካብ ሎሚ 7 ሓምለ ጀሚሩ ናብ ዝተፈላለያ ሃገራት ምልኣኽ ከም ዝጅምር ኣብ ማሕበራዊ መራኸቢታቱ ኣብ ዝዘርግሖ ጽሑፍ ሓቢሩ ኣሎ። ፕሬዚደንት ትራምፕ ኣብ ዝሓለፈ ወርሒ ሚያዝያ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ካብ 10 ሚእታዊት ዝጅምር ተወሳኺ ቀረጽ ከም ዝወሰነን ክሳዕ 9 ሓምለ ተግባራዊ ክኸውን መደብ ከም ዘለዎን ዝፍለጥ እዩ። እስራኤል ትማሊ 6 ሓምለ ኣጋምሸት ኣብ ምብራቓውን ደቡባውን ክፋል ሊባኖስ ደብዳብ ነፈርቲ ኣካይዳ። ሰራዊት እስራኤል ኣብ ዘውፅኦ መግለጺ፣ እቲ በቲ መጥቃዕቲ ስትራቴጂያዊ መፍረን መኽዘንን ኣጽዋር ከምኡውን ሮኬት ዝውንጨፈሉ ቦታ ሓዊሱ ሓያሎ ናይ ሒዝቡላህ ወተሃደራዊ ዕላማታት ከም ዝተሃርመ ሓቢሩ። ህላወ ኣጽዋርን ንጥፈታት ሒዝቡላህን ኣብቲ ከባቢ ነቲ ኣብ መንጎ እስራኤልን ሊባኖስን ዝተበጽሐ ምርድዳእ ብግሁድ ዝጥሕስ እዩ ዝበለ ሰራዊት እስራኤል፣ ነዚ ስግኣት እዚ ንምእላይ ዘካየዶ ስርሒታት ከም ዝቕጽል ኣፍሊጡ። መንግስቲ ሊባኖስ ነቲ ልኡላውነትን ግዝኣታዊ ሓድነትን ሃገሩ ዝጥሕስ መጥቃዕቲ ብትሪ ኮኒንዎ ኣሎ። እስራኤልን ምንቅስቓስ ሒዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓ እዩ ዝፍለጥ። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒት ልዕሊ 4,000 ሰባት ክቕተሉ እንከለዉ፣ ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ዝፍለጥ እዩ። ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 80 ክብ ከም ዝበለ ተቓሊሑ። በቲ ሓደጋ ብኸቢድ ኣብ ዝተሃስየ ግዝኣት ኬር ካውንቲ ጥራይ 21 ቆልዑ ዝርከብዎም ብውሕዱ 68 ሰባት ከም ዝሞቱ እዩ ዝሕበር ዘሎ። ብሰንኪ እቲ ሓደጋ ደሃዮም ዝጠፍአ 40 ሰባት ብምህላዎም ቁጽሪ ምዉታት ክውስኽ ከም ዝኽእል ይእመት ኣሎ። ኣሃዱታት ሲቪላዊ ድሕነትን ልዕሊ 600 ወለንታውያንን ግዳያት ንምድሓንን ምድላይን ዘካይድዎ ስርሒት ጌና ይቕጽል ከም ዘሎን ዛጊት ኣስታት 850 ሰባት ከም ዝደሓኑ ተፈሊጡ። ፕሬዚደንት ኣሜሪካ ዶናልድ ትራምፕ ነቲ ሓደጋ ኣብ ምምካት ተዋፊሮም ዘለዉ ወገናት ኩሉ መዳያዊ ደገፍ ክረኽቡ ዝሕግዝ ኣዋጅ ከም ዝፈረመን ኣብ ዝቕጽል መዓልታት ናብቲ ክፍለ ሃገር ክበጽሕ መደብ ከም ዘለዎን ገሊጹ። እቲ ሓደጋ ዕልቕልቕ ብ4 ሓምለ ኣብ ማእከላይ ክፋል ቴክሳስ ድሕሪ ዝወቕዐ ብርቱዕ ዝናብ ሩባ ጓዱላፑ መሊኡ ብምፍሳሱ ከም ዝሰዓበ እዩ ዝሕበር ዘሎ። ኣብቲ ከባቢ ኣብ ዝቕጽል መዓልታት እውን ተወሳኺ ብርቱዕ ዝናብ ክወቅዕ ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ይእመት። ንግዳዊ ምትፍናን ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን እናዓረገ ይመጽእ ከም ዘሎ ክኢላታት ይገልጹ ኣለዉ። እዚ ዝተገልጸ መንግስቲ ቻይና ኣብ ልዕሊ እቲ ኩባንያታት መፍረ ናውቲ ሕክምና ኤውሮጳዊ ሕብረት ናብ ሃገሩ ንዝገብርኦ ሰደድ ዝድርት ናይ መልሰ ግብሪ እገዳ ድሕሪ ምጽንዑ እዩ። ሚኒስትሪ ፋይናንስ ቻይና ኣብ ዘውጽኦ መግለጺ፣ እዚ ካብ ትማሊ 6 ሓምለ ኣብ ግብሪ ዝውዕል ስጉምቲ ሕክምናዊ ማሽናትን ናውቲ መጥባሕትን ዝርከቦ ሰፊሕ ፍርያት ዝሽፍን ኮይኑ፣ ንኩባንያታት ኤውሮጳዊ ሕብረት ኣብ ልዕሊ 6.3 ሚልዮን ዶላር ዝግመት ጨረታታት ዕድጊ መንግስቲ ቻይና ዝግልል እዩ። ይኹን እምበር እቲ ስጉምቲ ኣብ ቻይና ወፍሪ ንዘካየዳን ኣቑሑት ዘፍርያን ኩባንያታት ኤውሮጳ ከም ዘይምልከት እቲ ሚኒስትሪ ሓቢሩ ኣሎ። ኤውሮጳዊ ሕብረት ኣብ ዝሓለፈ ወርሒ ሰነ ንተሳትፎ ኩባንያታት መፍረ ናውቲ ሕክምና ቻይና ካብ ዝኾነ ልዕሊ 5 ሚልዮን ዩሮ ዝግመት መንግስታዊ ዕድጊ ዝኽልክል እገዳ ከም ዝወሰነ ዝፍለጥ እዩ። እቲ ስጉምቲ ቻይና ኣብ ልዕሊ ኩባንያታት ኤውሮጳዊ ሕብረት እትገብሮ ኣድልዎ ከተቋርጽ ንምትብባዕ ዝዓለመ ምዃኑ እዩ እቲ ሕብረት ዘረድእ። እዚ ከምዚ ኢሉ እንከሎ፣ ሚኒስትሪ ንግዲ ቻይና ኣብ ዝሃቦ መግለጺ፣ ሃገሩ ምስ ኤውሮጳዊ ሕብረት ዘለዋ ንግዳዊ ዘይምርድዳእ ብዘተን ስምምዕን ክትፈትሖ ድልውቲ ምዃና ደጊሙ ኣረጋጊጹ። ሶርያን ብሪጣንያን ብ5 ሓምለ ዲፕሎማስያዊ ዝምድነአን ከመሓይሻ ብወግዒ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ፣ ናብ ሶርያ ምብጻሕ ዝፈጸመ ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ፣ ምስ ተጸዋዒ ጉዳያት ወጻኢ ሶርያ ኣስዓድ ኣልሼባኒ ኣብ ከተማ ደማስቆ ኣብ ዝገበሮ ርክብ እዩ። ክልቲኦም ሰብ መዚ ኣብ ከተማ ሎንደን ኣብ ዝርከብ ኤምባሲ ሶርያ ዳግማይ ንምኽፋትን ቁጠባዊ ቤት ምኽሪ ሶርያን ብሪጣንያን ንምቋምን ኣብ ስምምዕ ከም ዝበጽሑ እውን ተፈሊጡ። ብሪጣንያ ንጽላት ሕርሻን ትምህርትን ሶርያ ልዑል ደገፍ ከም እትገብር ሚኒስተር ዴቪድ ላሚ ደጊሙ ብምርግጋጽ፣ ተጸዋዒ ጉዳያት ወጻኢ ሶርያ ናብ ብሪጣንያ ምብጻሕ ክፍጽም ወግዓዊ ዕድመ ኣቕሪቡሉ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ ምስ ግዝያዊ መራሒ ሶርያ ኣሕመድ ኣልሻራሕ ርክብ ብምክያድ፣ ኣብ ምምሕያሽ ክልተኣዊ ዝምድና ዘተኮረ ዝርርብ ከም ዘካየደ ተቓሊሑ። ስሎቫክያ፣ ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ መበል 18 ዙርያ እገዳ ብናይ ቀውፊ መሰላ ተጠቒማ ንኻልኣይ ግዜ ከም ዝዓገተቶ ማዕከናት ዜና ኣቃሊሐን። በዚ ድማ እቲ ሓድሽ ዙርያ እገዳ ብ5 ሓምለ ኣብ ብራስለስ ኣብ ዝተኻየደ ኣኼባ ኮሚተ ቀወምቲ ወከልቲ ኤውሮጳዊ ሕብረት ክጸድቕ ከም ዘይከኣለ ተሓቢሩ። ሚኒስትሪ ጉዳያት ወጻኢ ስሎቫክያ ኣብ ዝሃቦ መግለጺ፣ ብቀዳማይ ሚኒስተር ሮበርት ፊኮ ዝምራሕ መንግስቲ ካብ ኮሚሽን ኤውሮጳ ንጹር ውሕስነት ቀረብ ጸዓት ከይረኸበ ነቲ ሓድሽ እገዳ ክቃወሞ ምዃኑ ኣፍሊጡ። ሃንጋርን ስሎቫክያን ብ23 ሰነ እውን ኤውሮጳዊ ሕብረት ንሰደድ ጸዓት ሩስያ ዘነጻጸረ እገዳ ከጽድቕ ዘውጽኦ ውጥን ንቁጠባዊ ረብሓታተን ብኣሉታ ክጸልዎ ከም ዝኽእል ብምጥቃስ ብናይ ቀውፊ መሰለን ከም ዝዓገተኦ ዝዝከር እዩ። ባይቶ ስሎቫክያ ንረብሓታት ሃገሩ ዝሃሲ ሓድሽ ስጉምቲ ኤውሮጳዊ ሕብረት ከይድግፍ ዝጽውዕ ውሳኔ ብ8 ሰነ ከም ዘጽደቐ ኣይርሳዕን። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳዊ ሕብረት ንሰበ ስልጣን ትካላትን ባንክታትን ሩስያ ዕላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላር ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። ኣብ ከተማ ካራቺ ፓኪስታን ብዘጋጠመ ሓደጋ ምፍራስ በዓል ሓሙሽተ ደርቢ መንበሪ ህንጻ ብውሕዱ 27 ሰባት ከም ዝሞቱ ሰብ መዚ እታ ሃገር ሓቢሮም። በቲ ሓደጋ ዓሰርተታት ከም ዝቖሰሉን ደሃዮም ከም ዝጠፍኡን ዝሓበሩ እቶም ሰብ መዚ፣ ቁጽሪ ምዉታት ከይውስኽ ስግኣቶም ገሊጾም። ብኸበድትን ዘመናውያን ማሽነሪታትን ዝተሰነዩ ሰራሕተኛታት ምድሓን ህይወት ን48 ሰዓታት ዝቐጸለ ስርሒት የካይዱ ከም ዘለዉ ተፈሊጡ ኣሎ። መንግስቲ ፓኪስታን ጠንቂ እቲ ሓደጋ ዝምርምር ላዕለዋይ ኮሚቴ ከም ዘቖመ ኣፍሊጡ። ዛጊት ተኻይዱ ብዘሎ ኣፈናዊ መርመራ፣ እቲ 30 ዓመት ዕድመ ዘለዎ ህንጻ ኣብ 2022 ንመንበሪ ውሑስ ከም ዘይኮነ ዝምልክት ምልክት ተገይሩሉ ከም ዝጸንሐ ተቓሊሑ። ልዕሊ 20 ሚልዮን ህዝቢ ኣብ ዝነብረላ ንግዳዊት ከተማ ካራቺ፣ ሓደጋታት ምፍራስ ህንጻ ሳሕቲ ከም ዘጋጥም ዝሕብሩ ጸብጻባት፣ ኣብ ወርሒ ሰነ 2020 ብዘጋጠመ ተመሳሳሊ ሓደጋ 22 ሰባት ከም ዝሞቱ ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ፌስቲቫል ኤርትራውያን ነበርቲ ስዊዘርላንድ ብውዕዉዕ መንፈስ ተኻይዱ። ቤት ትምህርቲ ስነ ኪነት ኣስመራ 143 ተምሃሮ ብሰርቲፊኬት ኣመሪቓ። ኣብ ዞባ ደቡብ ወፍሪ ክረምታዊ ልምዓት ተምሃሮ ጽቡቕ ውጽኢት ይርከቦ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ምስ ጸረ ኣሜሪካ ዝኾነ ፖሊሲታት ብሪክስ ኣብ ልዕሊ ዝወገና ሃገራት ተወሳኺ ቀረጽ ከም ዝውስን ኣጠንቂቖም። እስራኤል ኣብ ምብራቓውን ደቡባውን ክፋል ሊባኖስ ደብዳብ ነፈርቲ ኣካይዳ። ኣብ ቴክሳስ ተኸሲቱ ብዘሎ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 80 ክብ ከም ዝበለ ተቓሊሑ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።